ብጣዕሚ ሕጂ ሙቐት ኣዝዩ በርቲዑ ዝሑል ነገር ኢኻ ትደሊ ኣብ ገዛኻ ማለት እዩ። ስለዚ እዚኣ ኣዝያ ዝሕልቲ ጥዕምቲ ከምዚ ናይ ኣብ ገዛና ባዕልና ነዳልዋ ማለት እዩ። ከምዚ ናይ ኣይስክሪም ንገዝኦ ልክዕ ከምኡ ዓይነት እያ ኣብ ገዛና ባዕልና ነዳልዋ። ስለዚ ሓቢርና ክነዳልዋ ኢና ሎሚ። ሰላም ከመይ ውዒልኩም? ምሳኹም ደለኹ ሃብትኩም ኤደን እየ። ነቶም ሓደስቲ ዝኾንኩም ሳብስክራይብ ግበሮ ሓደራ። እቶም ሳብስክራይብ ዘይገበርኩም ከምኡ እውን እቶም ናተይ ሳብስክራይበር ዝኾንኩም ከዓኒ ስለ ሰናይ ምክታልኩም ይቐኒለይ። ከምኡ ነዚ ናተይ መደብ ድሕር ዳ ፈቲኹሞ ላይክ እንዳበልኩም መኸይድ ኢኹም። ስለዚ ናብቲ ምድላዋት ክንኣቱ ኢና። እዚ ናይ መወዳእታ ሪዛልት እዩ ከም ትሪኦ ዘለኹም ኣዝያ ጥዕምቲ እያ። ስለዚ እቲ ንዓኣ ንምድላው ዘድልየና ሓቢርና ክንሪኦ ኢና። ስለዚ ፈትንዓ ኣብ ገዛኽን ፈቲንክን ከዓኒ ከመይ ይረኺብክና ንገራኒ ኢኽን ማለት እየ። ስለዚ ኣነ ሕጂ ኣብዚ ኣዳለየ ዘለኹ ሰሊጥ፣ ቺያ፣ ተምሪ ከምኡ እውን እዚ ስርናይ ዝመስል ሓንቲ በዚ ናይ ዝዓዲ ሽማዲ ሓስክዋ ሓንቲ ቀሪበ ኣለኹ። እስከ ኣብቲ ቦታ ኮመንት ዋላ ክፅሕፈልክን ክፍትን እየ። ነዚአን ገይረ ከዳልየ ከምዚ እንታይ ኢና ንብሎ ከምዚ ኣማንደል ዓይነት ፍሉይ ዓይነት ድሕር ኣለክን ከዓኒ ፀገም የለን ክትእትዋሉ ትኽእላ ኢኽን። ግን ኣነ እንታይ ይመክር ነቲ ኣማንደል ወይ እንጣጢዕ እንድሕር ክትገብረሉ ደሊኽን ሓዊ ፅልው ከተብልኦ ይመክረክን። ኣነ እንጣጢዕ ኣነ ሓዊ ፀልየሲ ድጥሓንክዎ ኣለኒ። ስለዚ ንምውህሃድ ዳየ ኣብዚ መጥሓን ድእትዎ ዘለኹ እምበሪ እቲ ገሊኡ ተጣሕነ እዩ። ንኣብነት ሰሊጥ ጥሑን ኣለኒ ዘይተጣሕነ ኣለኒ። ስለዚ ኩሉ ከም ተድልየኒ ዓቐን ገይረ ኣብዚ ሓዋዊሰ ክጥሕነ እየ። ስለዚ ኣብ ርእሲኻ እንታይ የድልየና ማዓርካ ንእሽተይ ብላዕሊ ክገብረሉ እየ ማለት እዩ። ነዚ ዝኸውን ከዓ እንታይ ከነዳሉ ኢና ማለት ክሬም ከዓኒ ክልተ ከነዳሉ ኢና። ስለዚ ኣብ ግዜ ፀሓይ ኣዝዩ ዝሑል ጥዑም ነገር ክኾነልና ማለት እዩ ኣብ ገዛና ፈትንኦ ኢኽን። ኣብ ቀፃሊ ካልእ ከምኡ ዓይነት ናይዚ ፀሓይ ዝኸውን ዘዳለኽዎ ኣለኒ ከውርደልክን እየ ኣብ ቀፃሊ ከውርደ እየ። ስለዚ ነዚኣ ምስራሓያ ሓቢርና ብንእሽተይ ክትፍትና ትኽእላ ኢኽን። ደቅኽን ወይ ንስኽን ከመይ ረኺብክንኦ ከመይ ፈቲኽንኦ ብንእሽተይ ክትፍትንኦ ትኽእላ ኢኽን። ሕጂ ኣብ ከሎ ክትጥቕልሎ ትኽእል ኢኻ ነቲ ክሬም ከይገበርካ ኣብ ከሎ ክተዳልዎ ትኽእል ኢኻ ብርግፅ። ግን እቲ ክሬም ተሓዊስካ ኣሎ ከዓ ዝያዳ ጥዑም ይኸውን ማለት እዩ። ስለዚ ነቲ ክሬም ክልቲኡ ምእንቲ ፍኹስ ክብል ፅቡቅ ጌርና ክንሃርሞ ኣለና። ስለዚ ፅቡቅ ጌረ ሃሪመ ኣብዚኣ ከዓ እንታይ ኣላትን ቸኮሌት ኣውዕዮ ፀኒሐ ክተውዕዮ ኣለካ ክመክኽ ኣለዎ። ስለዚ ኣምኪኸዮ ከምዚኣ ገይረ ከዓኒ ኣዝያ ሓፃር እያ። ወላ ሓንቲ ግዜ ትወስድ ዘለና ኣይኮነትን። ንምድላውስ ኣዝዩ ቀሊል እዩ። ወላ ሓንቲ ዘድልዮ ግዜ የለን። ከምዚኣ ጌርክን ኣብ ገዛኽን ጥዕምቲ ናይ ኣብ ግዜ ፀሓይ ትኾነክን ዝሕልቲ ኣዳልዋ ኢኽን። ኣዳሊኽን ከምዚኣ ጌርክን ምስ ፈተንክንኣ ከመይ ረኺብክንኣ ንገራኒ ኢኽን። ስለዚ ኣነ ጥሒነዮ ከምዚ ዝኸውን ኣዝዩ ምሻሎ ኣዝዩ ተጣሒኑ ከምዚ ልግብግብ ኢሉ ኣብ ኢድኒ ማለት እየ። ሕጂ ነቲአን ብታሕቲ ገይረ ካብቲ ክሬም ኣዳለየ ዘለኹ ከዓ ብልዕሊኡ ኣብ መንጎ መንጎ እንዳገበርኩ ልክዕ ከምዚ ናይ ኬክ ነዳልዎ ዓይነት ገይረ እየ ከዳልዎ ምእንቲ ክወሃሃደሊ ማለት እዩ። ክሬመይ ከዓ ሽኮር ኣይገበርኩሉን ኣነ ኣይደለኹን። ድሕር ዳኣ ደሊኽን ሽኮር ቁሩብ ክትገብራሉ ትኽእላ እቲ ክሬም ክትሃርሞ ከለኽን ምስኡ ግን ክትሃርሞ ኣለክን ማለት እዩ። ሽኮር ድሕር ዳኣ ደሊኽን ድሕር ዳኣ ቁሩብ ምዕር ክብለልክን ደሊኽን። ኣነ ግን ኣይገበርኩን። ኣብቲኣ ዘዳልናይ ኣዳሊናዮ ዘለና ሰሊጥ ተምሪ ገለ ግን ንእሽተይ መዓር ጌርና ኣለና ኣብኣ ማለት እዩ። ስለዚ ከምዚኣ ጌርና እንድሕር ዳኣ ታዊኽና ንሓንቲ ሰዓት ገለ ጌርና ፀናሕና ኣብ ፍርጅ ክንበልዖ ንኽእል ኢና ማለት እዩ። ስለዚ እዚኣ ኣዝያ ሓፃር ግዜ እያ ነዋሕ ኣይኮነትን። ከምዚኣ ጌርና ኣዳሊና ወዲእና ኣለና ማለት እዩ። ስለዚ ፈትንዓ ሓደራቶም ነዚ ናተይ መደብ ትከታተልዎ ከዓኒ ስክሮል ጌርኩም ኣይትሕለፉ። ሳብስክራይብ ዘይገበርኩም ሳብስክራይብ ግበሩ ኢኹም። ከምኡውን ሞራልኩም ትብባዕኩም ርእቶ ሓናፂ ርእቶ እንድሕር ዝኣለይኩም ከዓኒ ቤልኩም ኣብ ቦታ ኮመንት ፀሓፉለይ። ንዓይ እውን ጠቃሚ ስለ ዝኾነ ወላቲ ናትኩም ነቐፌታ ዘለኒ ጌጋታት ኣሪመ ንክመፅእ ክቅይሮ ዘለኒ ኣመሓይሸ ዘለኒ ጌጋታት ንክመፅእ ስለ ዝሕግዘኒ
ርኢትኹም ኣይትብቃቑ ርኢትኹም ኣይትብቃቓ ፀገም ዝበሃል የብሉን ወላ ሓንቲ ተሰክፋ ኣይኮነን ወላ እቲ ነቐፌታ እዩ ኣገዳሲ ማለት እዩ ስለምንታይ ነቐፌታ ከይተቐበልካ ቅይሮ ትኽእል ነገር የለን ማለት እዩ ስለዚ ንስኹም ኢኹም መስትያትና ንስኹም ኢኹም መስትያተይ ንዓይ እቲ ብደገ ዝርአካ ዝያዳ ስለ ዝረኣዮ እቲ ዘሎ ጌጋታት ንምእራም ካብ ዝደልየ ዘለኹ ካልእ ዝበለፀ ንምድላው ሃናፂ ርኢትኹም ሃየ ኣብ ቦታ ኮመንት ግደፉለይ ግደፋለይ ማለት እዩ ስለዚ ኣብራ ንስኹም እዚ ናተይ መደብ ክሳብ ሕጂ ንዓና ንደቂ ኣንስትዮ እዩ ዘሎ እዚ ዝጠቅም ማለት እዩ ኣብ ገዛና ይጠቅም እዩ ዝበልክዎ ሒዘ መፅእ ኣለኹ ስለዚ ክትፈትዎ ተስፋ ይገብር ከምዚኣ ትመስል ኣዝያ ጥዕምቲ ዝሕልቲ